ስለምንታይ እዮም ሃብታማት ዝያዳ ዝህትሙ ድኻታት ድማ ዝያዳ ዝደኽዩ? ሰላም ክቡራት ተዓዘብቲ እንቋዕ ናብ ቤተ ዛነ ናብታ ናይ ኣገደስቲ ሓቅታት ተመክሮታት ህይወት ዓሚቕ ዛንታታት ከምኡውን ኣእምሮና ዝሕድስን ዘዘናግዕን መደባት ነቕርበልና ቻነልና ብደሓን መጻእኩም። ሎሚ ንወለዳታት ዝሕተት ዝነበረ ሕቶ ኢና ልዕልና ዘለና። ስለምንታይ እዮም ሃብታማት እናሃብተሙ ድኻታት ድማ ዝያዳ እንዳደኸዩ ዝነብሩ? ዕድል ድዩ? ብልሽውና ድዩ? ወይስ ካልእ ዝዓመቐ ነገር ኣለዩ? ሃብቲ ኣብዚ ዓለም ብሓቂ ከመይ ከም ዝሰርሕ ንፈልጥ ዶ? ክሳብ መወዳእታ ምሳይ ብምጽናሕ ምሉእ ትሕዝቶ ክትከታተሉ እናዓደምኩ ከመይ ጌርካ ሃብትን ገንዘብን ከም እትሪኦን ብቕኑዕ መገዲ ትሰርሓሉን ንሓዋሩ ብዝቕይር መገዲ ብቐሊል ከብርሃልኩም እየ። ከምኡውን ቅድሚ ምጅማርና ነዛ ቪድዮ ላይክ፣ ሳብስክራይብ ከምኡውን ንዕረኽትኩም ሸር ብምግባር ኣይትረስዑ። ምክንያቱ ፍልጠት እቲ ሓቀኛ ሃብቲ ስለዝኾነ ፈሊጥና ሕብረተሰብና ክነፍልጥ ንጻዕር። ክቡራት ተኸታተልትና ሎሚ እቶም ቀንዲ ነጥብታትን ምክንያትን ሓደ ብሓደ ከቕርበልኩም እየ። ሰናይ ምክትታል። ስለምንታይ እዮም ሃብታማት ዝያዳ ዝህብትሙ ድኻታት ድማ ዝያዳ ዝደኽዩ? Powerful lesson, and it's the premise upon which every rich person has built their wealth. Arkad, the richest man in Babylon, didn't make his fortune by spending more money than he could afford. He became rich by setting aside 1/10 or 10% of his earnings. ቀዳማይ እቲ ክሰምዖ ዘይምቹ ሓቂ ኣብዚ ግዜ እዚ መዓልታዊ ኣብ መንጎ ሃብታማትን ድኻታትን ዘሎ ፍልሊ እናሰፍሐ ዝኸይድ ዘሎ። ሃብታማት ኩባንያታት ይገዝኡ፣ ድኻታት ድማ ፍርያት ይገዝኡ። ሃብታማት ኣብ ኣክስዮን የፍሩ፣ ድኻታት ልቓሕ ይወስዱ። ሃብታማት ኣታዊኦም ይዕቅቡ፣ ይውጥኑን የባዝሑን፣ ድኻታት ድማ ዝያዳ ይሰርሑ፣ ገና ግን ለውጢ ይገብሩን። እዚ ዘይፍትሓዊ ይመስል ሓቀይ? እቲ ሓቂ ግን እንሆ ዓለም ንኹሉ ሰብ ሃብታም ንምግባር ተዳለወት ኣይኮነትን። ነቶም ገንዘብ ከመይ ከም ዝሰርሕ ዝርድኡ እያ ሓስቢ ጻዕሮም ትህቦም። እቲ ዘሕዝን ድማ መብዛሕትኦም ሰባት ነዚ ክፋል እዚ ኣብ ቤት ትምህርቲ ፈጺሞም ኣይመሃሮን እዮም። ዳርጋ ንኹላትና እውን እዚ ኣብ ቤት ትምህርትና ኣይወሃበናን እዩ። ካልኣይ ፍልሊ ኣተሓሳስባ። ኩሉ ብኣተሓሳስባ እዩ ዝጅምር። ሃብታማት ብመንፅር ዕድላት ይሓስቡ፣ ድኻታት መብዛሕትኡ ግዜ ብመንፅር ሕፅረታትን ድሩትነትን ይሓስቡ። ሃብታማት ፀገም ምስ ረኣዩ ከመይ ገይረ ክፈትሖን ካብኡ ገንዘብ ክረክብ ይኽእልን ኢሎም ይሓቱ። ድኻታት እዚ ፀገመይ ኣይኮነን ይብሉ፣ ካብዚ ፀገም ድማ ክሃድሙ ይፍትኑ። ሃብታማት ገንዘብ ከም መሳርሒ ይርእይዎ፣ ድኻታት ገንዘብ ከም መግዝኢ ንብረት ወይ ነገራት ይርእይዎ። እዚ ድማ እቲ መሰረታዊ ናይ ኣተሓሳስባ እንኮ ፍልሊ ንኹሉ ድማ ዝቕይሮ። ከም ተጠቃሚ ዘይኮነስ ከም ኣውፋሪ ክትሓስብ ኣብ ትጅምረሉ ህሞት ፋይናንሳዊ ታሪኽካ ክቕየር ይጅምር። ምክንያቱ ከም ዝቐዲመ ዝጠቐስኮ ኩሉ ብኣተሓሳስባ እዩ ዝጅምር። ሳልሳይ ነጥቢ ቅዲ ዋሕዚ ገንዘብ። እስከ ኣብ መንጎ ሃብታማትን ድኻታትን ገንዘብ ብኸመይ ብዝተፈላለየ መገዲ ከም ዝውሕዝ ንተዓዘብ። ድኻታት ሰባት መጀመርታ ስራሕ ይሰርሑ፣ ካብ ስርሖም ኣታዊ ወይ ገንዘብ ይረኽቡ፣ ነቲ ገንዘብ የውፅዎ ወይ ድማ ኣብ ጥቕሚ የውዕልዎ። እዚ መስርሕ እዚ ድማ ብቐጻሊ ኣብ ህይወቶም ይደጋገም። ሃብታማት ሰባት ስራሕ ይሰርሑ፣ ካብ ስርሖም ገንዘብ ወይ ኣታዊ ይረኽቡ፣ በቲ ገንዘብ ወይ ኣታዊ ድማ ወፍሪ ይገብሩ፣ ካብኡ ድማ ዝያዳ ኣታዊ ይረኽቡ፣ ከከም ኣድላይነቱ ድማ ይውፅኡ። ብሓፂሩ ድኻታት ሰባት ስራሕ ይሰርሑ፣ ኣታዊ ወይ ገንዘብ ይረኽቡ፣ ገንዘብ ድማ ይውፅኡ። እዚ መስርሕ እዚ ድማ ይደጋገም። ሃብታማት ሰባት ስራሕ ይሰርሑ፣ ገንዘብ ይረኽቡ፣ ወፍሪ ይገብሩ፣ ዝያዳ ኣታዊ ይረኽቡ፣ ድሒሮም ድማ ይውፅኡ። ድኻታት ኣብ እቶቶም ወይ ኣታዊኦም እዮም ዘተክሩ፣ ካብ ስርሖም ክንደይ ኣታዊ ይረኽቡ ይግደሱ። እቶም ሃብታማት ኣብ ርእሰ ማል እዮም ዘተክሩ፣ ገንዘቦም ክንደይ ኣታዊ ከም ዘምፅኣሎም ድማ ዝያዳ ይገድሶም። ድኻታት ዋጋ ዝስእኑ ወይ ዘጥፍኡ ነገራት ይገዝኡ፣ ሃብታማት ዋጋ ዝፈጥሩ ወይ ምንጪ ኣታዊ ዝኾኑ ነገራት ይገዝኡ። ድኻታት ዓወቶም ንምርኣይ መኪና ይገዝኡ፣ ሃብታማት ዓወት ንምህናፅ ትካላት ይገዝኡ። ስለዚ
اتفلي زعبي مغنياتو أبنوسا كفورحي جنسب دخاتات يتأفق جنسب هاتم هدما بقص علي منشي توسخ أتاوي يخون رابعي نتبي فاينانسياوي تمرتي هافتمات إن هافتم مزغوصيلو عالم مخنيات فاينانسياوي تمرتيو هافتمات جبري عدا وفر النقدن بقبو يردقو دخاتات مبزحت اجزيه نوزا مارسات زيهم يفرحوهم ويون ازيهم استحلالو يمسلهم اتحق جن هفتما سبات ገንዘብ ከመይ ገይሩ ከም ዝሰርሓሎም ይምሃሩ ደኻታት ገንዘብ ንምርካብ ከመይ ጌርካ ከም ዝሰርሕ ጥራዮም ዝምሃሩ ኣብያተ ትምህርቲ ደሞዝ ከመይ ጌርና ከም ንረክብ እምበር ከመይ ጌርና ከም ንመሓድሮ ወይ ነባዝሖ ኣይምህረናን ስለዚ ድማ እዩ ርእሰ መምሃር ኣድላይን ወሳንን ዝኸውን እቲ ኣብ ኣብያተ ትምህርቲ ክንረክቦ ዘይከኣልና ከመይ ገይሩ ገንዘብ ንዓና ይሰርሓልና ዝብል ዓብይ ትምህርቲ ብዕቱብ ክንመሃሮም ክንፈልጦን ኣለና ንፋይናንሳዊ ትምህርትኻ ክትቋፀር ኣለካ መጽሓፍቲ እንብብ ቪድዮታት ተዓዘብ ምስቶም ኣብኡ ተመክሮ ዘለዎ መምሃራን ድማ ክትዛረብን ካብኦም እኹል ትምህርቲ ክትወስድን ኣለካ ምክንያቱ ፍልጠት ሓይሊ ጥራይ ኣይኮነን ዝበካ እንታይ ደኣ ብዓቢኡ ናጽነት እዩ ዝበካ ሓሙሻይ ነጥቢ ርእሰ ማል ወይ ዋኒን አንጻር ዕዳ asset versus reliability ካልእ ሃብታማት ጥራይ ዝርድእዎ ምስጢር እስካን ተዓዘብ ሃብቲ ክንደይ ገንዘብ ከም እትረክብ ኣይኮነን ክንደይ ንብረት ወይ ርእሰ ማል ከም እትውንን እዩ asset ርእሰ ማል ወይ ዋኒን ማለት ገንዘብ ኣብ ጅባኻ ዘእቱ ነገር እዩ liability ወይ ዕዳ ገንዘብ ካብ ጅባኻ ዘውፅእ ወይ ዘጥፍእ ነገር እዩ ቀሊል ሓቀይ ኣብዛሕትኦም ሰባት ግን ብጌጋ ይርድእዎ ደኻታ ሰባት ሓዳስ መኪና ይገዝኡ ዋኒ ወይ ርእሰ ማል መሲልዎም እዩ ግን መዓልታዊ ዋጋ ትስእን ሓዳስ ስልኪ ፋሽን ጫማ ወይ ፍርናሽ ብልቃሕ ይገዝኡ እቶም ሃብታማት ነዚ ተመሳሳሊ ገንዘብ ተጠቒሞም ርእሰ ማል ወይ ዋኒን ይገዝኡ ከም ክራይ ንብረት ኣክስዮን ኦንላይን ንግዲ ወይ ካልእ ወርሓዊ ክኸፍሎም ወይ ምንጪ ኣታዊ ክኾኖም ዝኽእል ማለት እዩ ምስ ግዜ ዋኒናት ወይ assets ኣውቶማቲክ ሃብቲ ክሃንፁ ከለዉ liability ወይ ዕዳታት ድማ ድኽነት ይፈጥሩ ሻድሻይ ነጥቢ ልቓሕ ወይ ዕዳ ወይ ድማ ደብት ብኸመይ ዝተፈላለየ ስራሕ ክሰርሕ ከም ዝኽእል ንተዓዘብ ልቓሕ ወይ ዕዳ ካልእ ቀንዲ ምኽንያት ሃብታማት ዝህብትምሉ ደኻታት ድማ ዝደኺሉ ምኽንያት እዩ ደኻታት ሰባት ነገራት ንምዕዳግ ልቓሕ ይጥቀሙ ሃብታማት ሰባት ነገራት ንምህናፅ ልቓሕ ይጥቀሙ ሓደ ድኻ ሰብ መኪና ወይ ቴሌፎን ንምግዛእ ክልቃሕ ይኽእል እዩ እዚ ድማ ዋጋ ይስእን ሓደ ሃብታም ሰብ ኣፓርታማን ንምግዛእ ክልቃሕ ይኽእል እዚ ድማ ካብ ክራይ ገዛ ኣታዊ ይረክብ ክልቲኦም ሰባት ልቓሕ ወይ ዕዳ ገንዘብ ኣለዎም ዕዳ እቲ ሃብታም ሰብ ኣታዊ ክፈጥር ከሎ እቲ ድኻ ግን ካልእ ተወሳኺ ዕዳን ፀቕጥን ይፈጥር ንሱ እዩ ሓይሊ ፋይናንስያዊ ብልሒ ዕዳ ናብ ኣፅዋር ሃብቲ ከመይ ጌርካ ከም ትቐይሮ ምፍላጥ ስለዚ ድማ ንትወስዶ ልቓሕ ወይ ዕዳ ከመይ ጌርካ ከም ትጥቀመሉ ምፍላጥ ካብዚ ክንርዳእ ንኽእል ሻውዓይ ነጥቢ ኔትወርክን ምትእስሳርን ካልእ ሃብታማት ክዕወቱ ዝገብሮም ምኽንያት ሓይሊ ምትእስሳርን ምርድኦም እዩ ምስ ሰባት ዘለዎም ርክባትን ምትእስሳርን ዕርክነት ጥራይ ዘይኮነስ መርበባት ይሃንፁ ሓሳባት ይካፈሉ ብሓባር ወፍሪ ይገብሩ ናይ ሓድሕዶም ድማ ማዕፆ ናይ ሓባር ስራሕ ይኸፍቱ መብዛሕትኡ ግዜ ደኻታት ኣብ ነናሓድሕዶም ይወዳደሩ ሃብታማት ድማ ነናሓድሕዶም ይተሓባበሩ ዘክር መርበብካ ፅሩይ ሃብትኻ እዩ ክትዓቢ እንተደሊኻ ዓበይቲ ዝሓስቡ ዓብ ዝሓልሙ ዓብ ዝሰርሑ ሰባት ነፍስኻ ኣኽብባ ሻምናይ ነጥቢ ስርዓታትን ኣውቶሜሽንን systems and automations ሃብታማት ደቂሶም ከለዉ እውን ገንዘብ ዝረኽበሉ ስርዓታት ይሃንፁ ኣብ ስራሕ ዝቕፅሉ ትካላት ንግዲ ቴክኖሎጂታት ጋንታታት ወፍርን ካልእን ይገብሩ ኣብ ኢንተርኔት ይሃልዉ ወይ ኣብ ዕረፍቲ ድማ ካብ ዝወፍሪ ኣታዊታት ተመኻዕበቱ ደኻታት ኣብ ግዜኦም እዮም ዝምርኮሱ ሃብታማት ሰባት ኣብ ስርዓታቶም እዮም ዝምርኮሱ ስራሕ ኣቋሪፅካ እቲ ኣታዊኻ ወይ ገንዘብ እውን ደው እንተኢሉ እዚ ሃብቲ ዘይኮነስ ህላወይ ወይ ቀፃልነት እምባሪኻ ውሒስካ ነርካ ማለት እዩ ስርዓት ካብ ዘይመዓልታዊ ፃዕርኻ ኣታዊ ክረክብ ዝቕፅል ግን
ሽዕዩ ቁጠባዊ ናጽነት ዝህልወካ ታሽዓይ ናይ መወዳእታ ነጥቢ ድማ ትዕግስትን ውድ ዕብየትን እዩ ሃብታማት ሓደ ተወሳኺ ምስጢር ይርድኡ እሱ ድማ ግዜ እዩ ብሓደ ለይቲ ዓወት ኣይጽበዩን እዮም ብሰርኢ ተኽሉ ንኣሽቱ ወፍረታት ልምድታትን ንግድን ግዜ ድማ ባዕሉ ኸባዝሖ ይገድፍዎ ንሱ እዩ ሓይሊ ውድ ዕብየት ድኻታት ቁጡብ ገንዘብ ይደልዩ ሃብታማት ቀስ ዝበለን ርጉእን ሃብቲ ይሃንሱ ድሕሪ ዝተወሰነ ዓመታት ድማ እቲ ውፅኢት ባዕሉ ይዛረብ ክቡራት ተዓዘብቲ ካብዚ ከም ንርድኦ ሃብታማት ዝያዳ ዝህፍትሙ ድኻታት ድማ ዝያዳ ዝደኽዩ ብሰንኪ ዕድል ወይ ማጂክ ዘይኮነስ ብሰንኪ ፍልጠት ኣተሓሳስባን ልምድን ትዕግስትን እዩ ሃብታማት ንገንዘብ የጽንዕዎ ድኻታት ድማ ሸለል ይብልዎ ሃብታማት ኢንቨስት ወይ ወፍሪ ይገብሩ እቶም ድኻታት የውፅኡ ሃብታማት ነነዊሕ ግዜ ይሓስቡ ድኻታት ናይ ሎሚ ይሓስቡ ሃብታም ክትውለደ የድልየካን እዩ ክትመሃር ብዋሳእን ስራሕካ ቀጻልነት ክህልዎን ጥራይ እዩ ዘድልየካ ነዛ ቪድዮ ሙሉእ ስለ ዝተኸታተልኩማ ይቀኒየለይ እዛ ቪድዮ ሓጋዚት ኮይና እንተረኺብኩማ ላይክ ኮመንት ሰብስክራይብ ብምግባር ናብ ኣዕሩኽትኩም ሸር ግበሩ ዘክር ጉዕዞኻ ናብ ሃብቲ ዝጅምር ገንዘብ ብሓቂ ከመይ ከም ዝሰርሕ ኣብ ዝተረዳእካሉ ህሞት እዩ ሞራልካ ወስኸሉ ለባም ኩን ነዞም ተቐዲሞም ተጠቐሱ ሓቅታት ድማ ሓደ ብሓደ ተላመዶም ኣብ ዝቕፅል መደብና ይረኽበና ይቀኒየለይ ቤት ትዛነ If you don't like living paycheck to paycheck but still want financial freedom, then this is for you. It's all about passing down assets and opportunities. Rich families invest in education, stocks, and real estate. These investments grow over time, multiplying their wealth. They teach their kids financial literacy and the value of money. On the flip side, poorer families often struggle with immediate needs, leaving little room for investments. They may not have access to the same financial education or opportunities. This cycle repeats, creating a wider gap over generations. But here's the kicker. You can break the cycle. Start small, educate yourself, and invest wisely. Your future generations will thank you. So remember, generational wealth isn't just for the rich. It's for anyone willing to learn and take action today. You can make it.